እቲ ዘይርጉእ እዋን። ደራሲ ሲድኒ ሸልደን፣ ተርጓሚ ተኪኤ ገብረማርያም። ምዕራፍ 42። ዋርደን፣ ክልተ ተሓጋገዝቱን ዶክተርን እቲ ገጹ ብማስኬራ ተሸፊኑ ዝነበረ ገዚፍ ሰብኣይን ኣብቲ ኣብ መዕርፎ ነፈርቲ ማድሪድ ዝርከብ ባር ኮፍ ኢሎም ዝኣዘዝዎ መስተ ይሰትዩ ነበሩ። ብዛዕባ እቲ ካብ ሜጋን ዝተቐበልዎ ብላዕን ኣበይ መኣላ ከም ዘውዕልዎን ድማ ከምዚ እናበሉ የዕልሉ ነበሩ። ዋርደን ነቲ ብጎኑ ዝነበረ ሞሊናስ፣ "ብሓባር ናብ ኮስታሪካ ዘይንኸይድ? በዚ 5 ሚልዮን ዶላር ድላይካ ክትገዝእ ትኽእል ኢኻ። ብዘይ ምግናን እብለካ ኣለኹ፣ ምልእቲ ኮስታሪካ እውን ክትገዝኣ ትኽእል ኢኻ" በሎ። ሓሳብ ዋርደን ዘይተቐበለ ሞሊናስ ርእሱ ነቕኒቑ፣ "ኣነን ኣራንጆን ኣብ ስዊዘርላንድ ኣብ ንጥፈታት ምንሽርታት በረድ ክንሰርሕ ኢና መዲብና ዘለና። ስለዚ ካብ ኤውሮጳ ከይወጻና ኣብ ስዊዘርላንድ ክንነብር ኢና ወሲንና።" መደባቶም ክሰምዕ ዝጸንሐ ክንዲ ግዛእ ሰብኣይ ዋላ ሓንቲ መደብ ስለ ዘይሓንጸጸ፣ "ኣነ ምሳኻትኩም ኣብ ስዊዘርላንድ ክነጥፍ እየ ዝደሊ" ብምባል ልክዕ ከም ውሕጅ ምስኣቶም ክኸይድ ድሌቱ ነገሮም። ኩሎም ስዊዘርላንድ፣ ስዊዘርላንድ ምባሎም ገሪምዎ፣ ዋርደን ፍሽኽ ኢሉ ናብ ዶክተር ብምጥማት፣ "ዶክተር፣ ንስኻኸ እንታይ መደብካ?" ሓተቶም። ዶክተር ካብ ናይ ኩሎም ፍልይ ብዝበለ፣ "ኣነ ናብ ባንግላዴሽ ክኸይድ እየ መዲበ ዘለኹ" በሎም። ባንግላዴሽ ዝሰምዐ ዋርደን ብምስትንዓቕ ተገሪሙ፣ "ናብ ሓንቲ ድኻ ኤስያዊት ሃገር?" በለ። "እወ፣ ሆስፒታል ከፊተ ክናበር እየ ዝደሊ። ቅድሚ ገንዘብ ወይዘሪት ሜጋን ምቕባለይ፣ ካብ ደሞዘይ ኣዋህሊለ ኣብ ባንግላዴሽ ክሊኒክ ክኸፍት እየ ዝሓስብ ነይረ። ሕጂ ግና ብርክት ዝበለ ገንዘብ ስለ ዝረኸብኩ፣ ሆስፒታል ክኸፍት ይኽእል እየ። ስለዚ መደበይ ናብኡ እዩ" ብምባል መለሰሎም። እቲ ዘይርጉእ እዋን። ደራሲ ሲድኒ ሸልደን፣ ተርጓሚ ተኪኤ ገብረማርያም። ምዕራፍ 42 ኣብዚ ተዛዚሙ ኣሎ። ምዕራፍ 43 ኣብ ዝቕጽል ክፋል።